እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 16 መስከረም መደብና መጀመርያ ዜና ውሽጢ ሃገር ክቐርብ እዩ። ስዒቡ እቲ ቃልሲ ኣብ መንጎ ምዝካርን ምርሳዕን እዩ ብዝብል ኣብ ተዘክሮ መስከረም 2001 ኣትኲሩ ሳሙኤል ቢዘን ዘዳለዎ ርእስቲ ምናሴ ከንብቦ እዩ። ብድሕሪ እዚ ኸዓ መስተንክር ታሪኽ መርሃዊት ሎሚ እውን ክቕጽል እዩ። ሰናይ ምክትታል ንምነየልኩም። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰየ እሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እህታ ንብዓትና፣ መሳ ሓጎስና ድዩ ጓሂ ክደግምና? ኣነስ ክነግረኪ ሓቂ ብዘይቅልዓለም፣ እዚ ኮነን ኢዶም ተጋጊኺ ዓለም። ዝወለደት ማሕፀን ምኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ኤርትራ ዘለዋ ቤት ማእሰርትታት ከቢድ ምግሃስ ሰብኣዊ መሰላት ከም ዝካየደለን ተፈሊጡ። ስርዓት ኢሳያስ ን11 ኣባላት ብሄር ዓፋር ስግረ ዶብ ኣሳቢቡ ከም ዝኣሰረ ተፈሊጡ። ኣብ ከባቢ ከሰላ ምጭዋይ ስደተኛታት ይቕጽል ኣሎ። ዜና ብዝርዝር። ኣብ ኤርትራ ዝርከባ ቤት ማእሰርትታት ዝለዓለ ምግሃስ ሰብኣዊ መሰላት ዝካየደለን ቦታታት ምዃነን ኣብዚ ቀረባ እዋን ዝተፈትሑ ዜጋታት ከም ዝገለጹ ምንጭታት ድምፂ መድረኽ ካብ ሱዳን ገሊጾም። እዚኣቶም ንነዊሕ እዋን ኣብ ፍርዲ ከይቀረቡ ድሕሪ ምጽናሕ፣ እቲ ስርዓት ብዝኽተሎ ዘይፍሉጥ ኣገባብ ምሕረት ተገይሩልኩም ተባሂሎም ካብ ቤት ማእሰርቲ ዝተለቁ ምዃኖም እቲ ዜና ሓቢሩ። እዞም ዜጋታት ካብ ቤት ማእሰርቲ ድሕሪ ምልቃቖም ብዙሕ ከይጸንሑ ንስደት ናብ ሱዳን ከም ዘምርሑ እቲ ሓበሬታ ኣፍሊጡ። እቶም ዜጋታት ንኩነታት ኣተሓሕዛ እሱራት ክገልጹ እንከለዉ፣ ብመጀመርታ ኣብ ግዜ ምርመራ ጭካነ ዝመልኦ ማህረምትን ብብሕቱ ኣብ ሸላ ምእሳርን ከይኣክል ናይ ምግቢ ሕጽረት ከም ዘሎ እውን ሓቢሮም። ብሰሪ ማህረምትን ሕማቕ ኣተሓሕዛን እሱራት ኣብ ቤት ማእሰርቲ ከም ዝሞቱን ደቂ ኣንስትዮ ግዳይ ጾታዊ ዓመጽ ከም ዝኾናን ብፍላይ ድማ ስግረ ዶብ ክኸዳ ዝተታሕዛ ብሓለፍቲ መርመራታት ብግዱድ ጾታዊ ዓመጽ ከም ዝሽገራን እቶም ዜጋታት ይሕብሩ። ኣብ ርእሲ እዚ ምምሕዳር ቤት ማእሰርቲ ብጉቦን ምጥፍፋእን ዝተለበደ ኣብ ርእሲ ምዃኑ ኣዝማድን ደቂ ሓለፍትን ገበን ፈጺሞም ወላ እንተተታሕዙ ኣብ ሓጺር እዋን ከም ዝፍትሑ ኣብ ዜጋታት ሌላን ጉሌላን ከም ዘሎ እቶም ምንጭታት ሓቢሮም። ኣብ ኤርትራ ብፍላይ ድማ ካብ መስከረም 2001 ንደሓር ግቡእ ፍርዲ ዘይረኸቡ ብዓሰርተታት ኣሽሓት ዝቑጸሩ ናይ ፖለቲካን ሕልናን እሱራት ከም ዘለዉ ይፍለጥ። ንለውጢ ዝጠለቡ ላዕለዎት ሰበ ስልጣን መንግስቲ ነበር፣ ጋዜጠኛታት፣ ናይ ጀሆባ መሰኻኽር፣ መራሕትን ምእመናንን ምስልምና፣ ወንጌላውያን ቤተ ክርስቲያናት፣ ካብ ሃገራዊ ኣገልግሎት ዝኾብለሉን ዝተሓብኡን መንእሰያትን ስድራ ቤቶምን ካልኦትን ይርከብዎም። ብሰሪ እዚ ድማ ኤርትራ ካብተን ኣብ ዓለምና ብብዝሒ እሱራት ዝፍለጣ ሃገራት ዝለዓለ ቦታ ሒዛ ትርከብ። ሰባት ሓንሳብ ናብ ቤት ማእሰርቲ ምስ ኣተዉ ግቡእ ፍርዲ ከይተዋህቦም ንዓመታት ከም ዝሕየሩ፣ ብሰንኪ እዚ ድማ ኤርትራ ኣብ ማዕከናት ዜና ዓለም ከም ኣፍሪቃዊት ሰሜን ኮርያ ከም እትስመ ይፍለጥ። ስርዓት ኢሳያስ ኣብ ራስ ዳማ ኣብ ከባቢ ዓሰብ ንዝርከቡ ነበርቲ ብሄር ዓፋር ስግረ ዶብ ትሰርሑ ኣለኹም ብምባል ብዕለት 14 መስከረም 2014 ንብረት ከም ዝሃገረን ሰባት ከም ዝኣሰረን ምንጭታትና ካብ ከባቢ ዓሰብ ሓቢሮም። ብመሰረት ሓበሬታ ምንጭታትና፣ እቲ ስርዓት ብሰበብ ስግረ ዶብ ኣርባዕተ ጃላቡ ከም ዝሃገረ፣ ከምኡ እውን 11 ነባሮ ራስ ዳማ ኣብ ዓዲ ንፋስ ዝበሃል ቤት ማእሰርቲ ኣሲርዎም ከም ዘሎ ተፈሊጡ ኣሎ። እቲ ዜና ብተወሳኺ፣ ድሕሪ ምእሳር ናይቶም ገፈፍቲ ዓሳ፣ እቲ ስርዓት ንነበርቲ እቲ ከባቢ ብዘካየዶ ህጹጽ ኣኼባ፣ ዝኾነ ነባሪ ምስ ወተሃደራት ከይራኸብ፣ ርክባት ከካይድ ዝተረኽበ ድማ ክእሰር ምዃኑ መጠንቀቕታ ከም ዘመሓላለፈ ተፈሊጡ። ብተወሳኺ፣ እዚ ብህድማን ምኹብላልን ኣባላት ሰራዊት ዓቕሉ ጸቢብዎ ዘሎ ስርዓት፣ ንህዝቢ ንስኹም ኢኹም ጠንቂ ስግረ ዶብ እንዳበለ የበሳብስ ከም ዘሎ ምንጭታትና ወሲኾም ሓቢሮም። ብመሰረት ወግዓዊ ጸብጻባት ላዕለዋይ ኮሚሽን ስደተኛታት፣ ኣስታት 300 ስደተኛታት ኣብ ሓደ ወርሒ ናብ ጎረባብቲ ሃገራት ከም ዝኣትዉ ይፍለጥ። ኣብ ሱዳን ኣብ ከባቢ ከሰላ ምጭዋይ ኤርትራውያን ይቕጽል ኣሎ ክብሉ ምንጭታት ድምጺ መድረኽ ካብ ሱዳን ሓቢሮም። እዚ ብናይ ኤርትራ ራሻይዳ ዝካየድ ዘሎ ምጭዋይ ኤርትራውያን ስደተኛታት ይቕጽል ከም ዘሎ፣ ከምቲ ልሙድ ንስድራ ቤታት ናብ ሲናይ ክንሸጦም ኢና ብምባል ካብ 5000 ዶላር ክሳብ 7000 ዶላር የኽፍልዎም ምህላዎም ግዳያት እቲ ጭውያ ዝኾኑ ሰባት ካብ ዝሃብዎ ሓበሬታ ተፈሊጡ ኣሎ። እታ ንምንጭታትና እዚ ሓበሬታ ዝለገሰት ኤርትራዊት ምስ ክልተ ትሕቲ ዕድመ ደቃ ከም ዝተታሕዘትን ተታሒዛትሉ ዝነበረት እዋን ግዳይ ጾታዊ ዓመጽ፣ ማህረምትን ምፍርራሕን ከም ዝኾነትን እቲ ዝሓተትዋ ገንዘብ ምስ ከፈለት ከም ዝተፈትሐት እውን ናብ ሸገራብ ድሕሪ ምእታዋ ገሊጻ። ከም ዝፍለጥ፣ እዚ ኤርትራውያን ናይ ምጭዋይ መስርሕ ኣዝዩ ዓቢ ናይ ገንዘብ ምንጪ ስለ ዝቑጸር፣ ብዙሓት ኤርትራውያን ኣብዚ ገበን ከም ዝተጨማለቑ ሓበሬታታት ኣሎ። ኣብዚ ጉዳይ ኤርትራውያን ራሻይዳ ምስ ኣባላት ጸጥታ ስርዓት ኣስመራን ሱዳንን ብምትሕብባር ዘካየድዎ ምዃኑ፣ እቲ ናይ ምጭዋይ መስርሕ ካብ ውሽጢ ኤርትራን ካብ መዓስከር ሳዋን ከይተረፈ ከም ዝካየድ፣ ገለ ኣብዚ ጉዳይ ብቐረባ ዝነጥፉ ተጣበቕቲ መሰል ዜጋታትና ምጥቃሶም ይዝከር። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እህታይ ወዲኤ ነብሰየ እሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ ዓለምና፣ ዓለምና። እዚ ድምፂ መድረኽ ኤርትራውያን እዩ። ጸሊምን ጻዕዳን ሕብራዊ ምስልታት እናሻዕ ዝቕይር ዕድመ ፍጻሜታት ኣሳእል ንእስነት ገንጺለ ገናጺለ ገለስ ትርጉም ረኺበላ ሎሚ ገለ ኮይነ ገለ እዋይ ከም ገለ ገለ ገማጢለዮ ኣብ ዝባኑ ዝገደደ ርእሰይ ድሕሪት ገጹ ዝሰደደ ዝባን ስእልታተይ። እቲ ቃልሲ ኣብ መንጎ ምዝካርን ምርሳዕን እዩ። ዝባን ስእልታተይ ዘሎ መዘከርታ ናይ ንእስነት እዋን ገና ኣብ መፈለምታ ዝደረቐ ዕላል ዘይጠፍእ ክምስታ። ህይወት ብዙሕ ምልክታት እንዳሃበት ከም ትመርሕ ሕጂ እየ ደኣ ድየ ተረዲአዮ። ፈጣሪ ብዙሕ ምልክታት እንዳሃበ እዩ ንህይወትና ዝመርሖ። ኣብ ህይወት ኣጋጣሚ ዝበሃል ነገር ከም ዘየለ፣ ኩሉ ነገር ምስ እነስተብህለሉ ትርጉም ከም ዘለዎ እየ ዝኣምን። ሎሚ ክንገልጾ ዘይከኣልና ነገር ጽባሕ ክበርሃልና ምዃኑ ከም ርዱእ ካብ ዝወስዶ ነዊሕ ገይረ ኣለኹ። ንህይወት ድማ ብምስትብሃል እየ ዝጓዓዛ። ኣይትሓዙለይ፣ ሓንሳብ ሓንሳብ ፈላስፋ ፈላስፋ ምጽዋት ፈቱ እየ። ምኽንያቱስ ህይወት ብዘይ እምነትን ፍልስፍናን ትርጉም የብላን፣ ወይ ድማ ሳክት እያ። ኣብ ግዜ ቁልዕነትና ምዕባየይ ሓወይ ኣዝዩ ዝፈትዋ ግጥሚ ነይራቶ። ንሳ ድማ እያ ናብ ግጥሚ ዓለም ዝመርሓቶ ትመስለኒ። ደጋጊሙ ተመሲጡ የንብበለይ ስለ ዝነበረ። እታ መሳጢት ግጥሚ ከምዚኣ ትብል። ኢደይ ኣብዩኒ ራዕራዕ እንዳበለኒ፣ ዓይነይ እንዳተሓልበ ብንብዓት እንዳጠብጠበ እዩ ጽሒፈልካ ኣንብቦ እናሃልካ እያ ትብል ነይራ። ኣብ ናይ ሚስጥር ደብዳቤ ትብል መጽሓፍ ዘላ መእተዊት እያ። እዛ ግጥሚ ወትሩ ካብ ሓንጎለይ ኣይትወጽእን። ኣነ ድማ ነዛ ግጥሚ ተጠቂመ ብዛዕባ ዘፍቅሮምን ዝናፍቖምን የሕዋተይ ክገልጸላ እየ ኢለ ሓሲበ ኣይፈልጥን። ግን ህይወት ባዕላ ምልእትን መምህርን እያ ኢለ ስለ ዝኣምን፣ ህይወተይ ክሪኣ ከለኹ ብኸምዚ ዓይነት ምልክታት ዝተመልአ ኮይኑ እየ ረኺበያ። ነዛ ጽሕፍቲ ከዳሉ ከለኹ ንነብሰይ ጸሓፋይ ስለ ዝቖጽራ ዘይኮነስ፣ ነዛ ጽሕፍቲ እዚኣ ከዳሉ ታሪኽ ህይወተይ ስለ ዝኾነ እዩ። ኣነ ደኣ እሞ ተዛራባይ እምበር ጸሓፋይ ዘይኮንኩ። ግን ነዛ ሕጂ ዘዘንትወልኩም ኣጋጣሚ ብዘይካይ ክነግራ ዝኽእል የለን። ስለዚ ፈጣሪ ዕላምኡ ስለ ዝነበረ ድማ እዩ ኣብታ እዋንን ኣብታ ኣጋጣምን ዝነበርኩ። እታ ምሸት እቲኣ ድማ ንኣተሃላልዋይ ከም ሰብ ንዝሓለፈ 14 ዓመታት እያ ኣጽልያቶ። ካብዚ ክዉንን ውሁብን ነገር ክሃድም ስለ ዘይከኣልኩ ድማ እዩ እቲ ዝመስለኒ ክገብር፣ ልሳን እቶም ልሳን ዝሰኣኑ የዕሩኽተይ ክኸውን ዝመረጽኩ። እዚ ዘብለኒ ዘሎ፣ ንሕና ከም ኤርትራውያን ነቲ ንፈልጦ ኣቃሊልና ብምርኣይ ተኣምር ምስራሕ ጥራይ ስለ ዝንኣምን እዩ። ተኣምራት ድምርማር ናይ ነዊሕን ናይ ብዙሕ ውጻእ ውረድን እዩ ኢለ እየ ዝኣምን። ካብዚ እምነት እዚ ብምብጋስ እየ ድማ ሰብ ታሪኹን ዝሓለፎ ኣጋጣሚታትን እዩ ዝምስርሕ ኢለ ዝኣምን። ስለዚ እቶም ንፈልጥ ንበል፣ እዚ ሕጂ ዝንገረና ዘሎ ዛንታ ክንቅይሮ እንተኾይንና፣ ነፍሲ ወከፍና ከነዘንቱ ክንጅምር ኣለና። ካብዚ ጽኑዕ እምነት ብምብጋስ ድማ እየ ብዛዕባ ድሮ ምእሳር ጋዜጠኛታት ዝነበረ ኩነታት ከዘንትወልኩም ተቐሪበ ዘለኹ። ዓጀውጀው እንተኢለ ይትሓዙለይ። ገማጢለዮ ኣብ ዝባኑ ዝገደደ፣ ርእሰይ ድሕሪት ገጹ ዝሰደደ፣ ዝባን ስእልታተይ። እዚ ዓይነይ ዝሓልብን ንብዓት ዘንጠብጥብን ነገር ግን፣ ምስጢር እኳ እንተዘይበልክዎ፣ ናይ ውልቂ ዛንታ እዩ። እወ፣ ወትሩ መናድቓት ፌስቡክ ኣብ ዝዕዘበሉ እዋን፣ ሓደ ንኣእምሮይ ሕቶ ዘልዕልን ዘናውጽን ነገር ኣሎ። ብፍላይ ኣብ ወርሒ መስከረም። እዛ ወርሒ ኣብ ታሪኽ ህዝቢ ኤርትራ ናይ መቐይሮ ወርሒ እያ። በቲ ሓደ፣ ኣብ 1961 ምብሳር ዕጥቃውን ሓርነታውን ቃልሲ ኤርትራ ክትከውን እንከላ፣ በቲ ሓደ ድማ ምቑጻይ ዲሞክራስያውን ቅዋማውን መስርሕን ኣብ 2001 ምእሳር ጋዜጠኛታትን ላዕለዎት ሓለፍቲ መንግስትን እዩ። እወ፣ ኤርትራ ድሕሪኡ ኩሉ ዝነበራ ናይ ለውጥን ምዕባለን ተስፋ በኒኑ፣ ኣብ ሰሜን ኮርያ ናይ ኣፍሪቃ ዝተቐየረትሉ እዋን እዩ። ኣነ ከም ሰብ ናተይ ዝረኣኽዎ ታሪኽን ጦብላሕታን ኣለኒ። እዚ ካብ ኣእምሮይ ክሕከኽ ዘይከኣል፣ ክሳብ ግዜ ሞተይ ክዛረበሉን ከዘንትወሉን ዝደሊ ጉዳይ ድማ እዩ። ነዚ ጽሑፍ ከዳሉ ዝደረኸኒ፣ ወትሩ መስከረም መጸት ዝዝክሮም፣ ኣበየናይ ጉድጓድን ስንጭሮን ከም ዝተሰወሩ ዘይፈልጦም፣ ብዘይካ ብቤላቤሎ ጽውጹይ ሓበሬታ ዘይብሎም ኣሕዋት ጋዜጠኛታት እዮም። ካብታ ኣብ ሞካምቦ ብሓንሳብ ቢራ እንዳሰተና ዘዕለልናላ ምሸት ዝተሰወሩሉ እዋን ቀሲነ ሓዲረ ኣይፈልጥን። ወትሩ ክዝክሮም ብሕርቃንን ጓህን ሕርር ኩምትር እብል። እወ፣ ሕርር ኩምትር። ኣቱም ሰባት፣ ዘይሓዝንን ዘይጉህን ሰብ ኣይኮነን። እቲ ዝተራኸብናሉ ምሸት ድሮ 12 ኣባላት ጉጅለ 15 ኣብ ትሕቲ ቀይዲ ዝኣተውሉ እዋን እዩ ነይሩ። ኣስመራ ካብ ውዕውዕን ርሱንን ፖለቲካዊ ክትዓት ዝመልኣ ከተማ፣ ናብ ድነ ሕሹኽሹኽን ፍርሕን ራዕድን ዘንጸላልወላ ከተማ ትቕየረሉ ዝነበረት እዋን እዩ። እታ ከተማ ብህዝባዊ ናዕቢ ከይትሕመስ ሰጊኡ፣ ብውሽጢ ውሽጢ ሕሜታታት ኣንጻር ናይ ለውጢ ጠለብ ክዘርእ ዝጸንሐ ጉጅለ፣ ስለያዊ መሓውሩ ብምሕያል፣ ተጻያዊ ተግባራቱ ኣንጻር እቶም ፖለቲካዊ ጥሙሕ ዘይነበሮም ጋዜጠኛታት ዝጀመረሉ ሳምንቲ እዩ። ግደ ሓቂ፣ እቶም ብዘይካ ጽቡቕ ድሌትን ካልእ ዘይነበሮም ጋዜጠኛታት ሕውስውስ ዝበለ ስምዒት እዩ ነይርዎም። ወትሩ ዘይርስዓ ቃል እታ ምሸት ኣለዋ። ኣማኑኤል ኣስራት፣ ወዲ ኣስራት፣ ፍሽኽታ ብዝተሓወሶ፣ "እዚ መንግስቲሲ ይኣስረና ዶ ይመስለኩም?" ዝብል ሕቶ ግርህነትን ቅንዕናን እዩ ኣቕሪቡልና። ኣብታ ጣውላ ዝነበሩ ሰባት ብስቕታ ኢና ተዋሒጥና። ተመስገን ገብረየሱስ ግን በቲ መስሓቕ ክእለቱ ነታ ሕቶ ከምዚ ብምባል እዩ መሊስዋ። "ንዓኻትክን እንድዒ፣ ንዓይ ግን ከም ዘይኣስረኒ ርግጸኛ እየ" ይብለና እንዳሰሓቐ፣ ፍሩያት ኣዒንቱ ጎልሓጥ ጎልሓጥ እንዳበለ። ምኽንያቱ ኣነ ኤልፓ ንህንጻንን ሓደ ብሓደ ተፈላልየን ከለዋ፣ ኤልፓ ክልተ ብሓደ ስዒራ ኢለ ኣይጸሓፍኩን። ስለዚ ሰለሙን ኣበራ ከምዚ ገይሩ ኢሉ እንተዘይሓስዩለይ ዝኣስረኒ የለን በለና፣ ነብሱ ካብ ፖለቲካዊ ሕቶ ብምርሓቕ። እዚ ድማ ነቲ ብስክፍታ ተዋሒጡ ዝነበረ ሃዋሁ ናብ ሰሓቕ ቀይርዎ። ብድሕሪ እዚ መዳ መድሃኔ ሃይለ፣ ኣነ እውን ኣይመስለንን። እንተኾይኑ ድማ ከም ማንዴላ ነቲ ዝኣመንካሉ ዕላማ ኣሚንካ ምስሓና እዩ። ወይ ከኣ እታ ድሮ ኣብ ርእስኻ ኣትያ ዘላ ጥይት መስርሓ ክሳብ ትውድእ ምጽባይ እዩ ኢሉ ኢዱ ጸግጸግ እንዳበለ ትንፋስ እንዳሓጸሮ። እሞ ሻሕ ንበል ተባሃሂልና ነናብ ቦታና ተፈላለና። እቲ ዕለት ብርግጽ ኣይዝክሮን። እንተዘይተጋግየ ናብ 25 መስከረም ዘውግሕ ለይቲ ግን ጉጅለ ኣሰለት መሓውራታ ብምዝርጋሕ ነቶም ጋዜጠኛታት ካብ በቦትኦም ናብ ቀይዲ ንምእታው ተዋፈረት። ብዘይካ ዳዊት ተስፋሚካኤል ወዲ መምህር ካልኦት ኩሎም ተኣሲሮም። ኣነ ኣባልግነት ዝተሓዝ ስለ ዝነበረኒ ካብቲ በዓል ናብታ ንብርቲ መራኸቢት ቦታ ኣምባሳደር ሆቴል ምስ መጻኹ ኣስመረት መድሃኔ ምስ መሓዛኣ ነቲ ሕማቕ ዜና ነጊረናኒ። እቲ ስምዒት ሕውስውስ ዝበለ እዩ ነይሩ። ዋላ እኳ ንጽበዮ ነገር እንተኾነ ኮይኑ ምስ ተባህለ ክወሓጠልካ ቀሊል ነገር ኣይኮነን። ክወሓጠለይ ኣይከኣለን። ድሕሪ እዚኦም ከ መን ዝብል ሕቶ ከተልዕል ግድን እዩ። እቲ ክውሕጥ ተበጊሱ ዘሎ ገበል ንመን በሊዑ ንመን ይገድፍ ዝፍለጥ የለን። እዚ ድማ ውልቃዊ ፍርሒ ብምብግጋስ ከባቢኻ ክትጥርጥር፣ ንመን ኣሚንካ ንመን ከም ትጥርጥር ዝጠፍኣካ ሃዋህው እዩ ነይሩ። ኣብ ከምዚ ሓሳባት ተዋሒጠ ከለኹ እዩ ድማ ድሕሪ ቁሩብ ሰዓታት ናብ ሞካምቦ ምስ ከድኩ፣ ወዲ ኣርባዕተ ዝበሃል ዳርጋ ዓርክና ተቐይሩ ዝነበረ ተጋዳላይ፣ "በቃ እዚ ጨካን ስርዓት ኣሲርዎም?" ምስ በለኒ፣ ጠርጢረ፣ ግን ቅጭ እውን ስለ ዝመጻኒ፣ ብዝተጠንቀቐ ኣንደበት፣ "ምእሳር ኣይኮነን እቲ ጸገም። መንግስቲ ናይ ምእሳር መሰል ኣለዎ። እቲ ሕቶ ናብ ሕጊ የቕርቦም ድዩ ኣየቕርቦምን እዩ?" ብምባል ሰላሕ ኢለ ናብ ቤተይ ኣምሪሐ። ኣብቲ እዋን ኣይፈራህኩን። ጀግና እየ ነይረ እንተ ኢለ ሓሶት፣ ጻዕዳ ሓሶት እዩ። ትፈትዎም የዕሩኽትኻ ተሰዊሮም ከመይ ዘይትፈርሕ? ፈሪሐ፣ ፈሪሐ እወ። ኣሰለት ንኸተማኻ እንዳተጠቕለላ፣ ኣብ ከባቢኻ ዝነበረት ሰብ ቃናኣ ክትቅይር እንዳረኣኻ እንከለኻ ኣይፈራሕኩን እንተልካስ መን ይኣምነካ? እወ፣ እቲ ጦብላሕታይ ብዙሕ እዩ። እታ ናይቲ ድሮ ምእሳር ዝነበረት ምሸት ግን ከምዚ ዝሰማዕኩሞ ይመስል። መዘከርታ ናተይ ናይ መተዓቢተይ። ቁሩብ ምልስ ኢለ ክዝክር ስለ ዝደለኹ እየ። ምኽንያቱ ኣእምሮ ሰብ ብቐሊል ዘዘክሮ እንተዘይረኺቡ ረሳዒ እዩ። እቲ ቃልሲ ከምቲ ሚላን ኮንዴራን ዝበሎ ናይ ምርሳዕን ምዝካርን እዩ። እዚ ስለ ዝኾነ ድማ እዩ ከይርስዕ ምስ ነብሰይ ቃል ዝኣተኹ። እዚ ግን ካብ ዘይምርሳዕ ሓሊፉስ ናብ ክቱር ሕርቃንን ጓህን ተቐይሩ ዘሎ። ናይዚ ምልክት ድማ እቲ ተርእዮ ብሕልሚ ምቕጻሉ እዩ። ዝገርመኩም ሕልሚ ብዙሕ ትርጉም እዩ ዘለዎ። መቸስ እቲ ብቀትሪ ንሓስቦ እንዲና ንሓልሞ። ሓሊመልኩም ዘደንጹ ሕልሚ። ኣብ ድሮ 30 ነሓሰ 2014 ሰዓት 3:30 ናይ ለይቲ ዝሓለምክዎ ሕልሚ ከካፍለኩም። እቲ መንቀሊ ብርግጽ እኳ እንተዘይዘከርክዎ፣ ግን ከም ዝመስለኒ ኣብ ፌስቡክ "ንመኖም ተፍቅሪ" ትብል ስእሊ ናይ ወዲ ኣስራትን ወዲ ትካቦን ዝነበራ ጽሕፍቲ ዘበገሶ ክኸውን ይኽእል ኢለ እሓስብ። እቲ ዕለት ኣብቲ ሕልሚ ምዃኑ እዩ። ምስ ወዲ ትካቦ ሃንደበት ኣብ ኣንጎሎ ጎፍ ንጎፍ ንራኸብ። ወዲ ትካቦ ዓርከይ ከቢድ ሓዘን እንዳተሰምዖ፣ "ወዲ ቢዘን ዓርከይ፣ ሓንሳብ ክሕክየካ። ትፈልጥ እንዲኻ ሓደ ግዜ መካኒክ ክሰርሕ ጀሚረ ነይረ። ገጹ ብጓሂ ተዋሒጡ እዩ ዝዛረበኒ ዘሎ። መቸስ ሕልሚ ኬፍ ኣለዎ እንድዩ። ኦ ትካቦ ዓርከይ፣ ኣብ ፌስቡክ ርእየ ኣለኹ ይብሎ ተኣማሚነ። ወዲ ትካቦ መካኒኮ ገሪምኒ ሰሓቕ ሞይተ። ክሓስቦ ከለኹ ናይ ምንታይ መካኒኮ ኮምብላሴኒ ገይሩ ዝገጥምን ዝዝይምን ደራፋይ ብምባል ኣስደሚምኒ ምስ ተሳእኩ። ኣብ ሕልመይ ግዳይ ክመልሰኩም። ወዲ ትካቦ ርእሱ እንዳነቕነቐ ሓደ መዓልቲ ወይኒ ክሰቲ ወጻና ምስቶም ዓመታትና። ሕራይ ይብሎ እሞ ድሕሪ ካሊኢታት እንታ እዋኑ ኣብ ሓደ ጸጥታ ዝሰፈኖ ባር ኮይኑ ብዓውታ እውይ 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 እውይ፣ ሕደጉ ሕደጉ ጀምር ኣይትበሉኒ፣ ሕደጉ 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 ጀምር ኣይትበሉኒ፣ እንተጀሚረ ከይተቋርጹኒ፣ እንተጀሚረ ከም ተወድኡኒ፣ እውይ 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 ኢሉ ነታ ክራር ብስምዒት ሃርማ እሞ ኣነ ብሃንደበት ከም ዝብ ዓራት ዘለኹ ንሱ ድማ ኣብ ጎረቤት ዘሎ እንዳባር ዓው ኢሉ ይደርፍ እሞ ምስኡ እንዳደረፍኩ ከቢድ ሓዘን እንዳተሰማዓኒ ዓው ኢለ እውይ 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 ወዲ ትካቦ ዓርከይ ኢለ እንዳጨደርኩ ተነኽኒኸ በኸልኩም። እቶም ኣብታ ባር ዘለዉ ሰባት ድማ እንታይ ደኣ እዩ እዚ ኢሎም የዕርኽቶም ዘኪሮም እዮም ኢሎም ምሳና ዝጉህዩ ኮይኑ ይስምዓኒ። ኣነ እውይ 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 ኣሕ ኣሕ ወዲ ትካቦ ዓርከይ እንዳበልኩ እታ ክራር ነቲ ናይ ሓዘን ቅኒት እንዳቓነየት እንዳተነኽነኽኩ ልበይ ብጓሂ ቶግ ቶግ እንዳበለ ሃንደበት ተበራቢረ ተሲአልኩ። እንታይ ደኣ እዩ እዚ መን ይፈልጥ ኢለ ሕጂ ይጽሕፈልኩም ኣለኹ ንዝኽሪ ክኾነኩም። ብዙሕ ግዜ መዳ ዓርከይ ነጻ ተባሂሉ እንታይ ጌርካ ተኣሲረ ከለኹ ዝብል ሕቶ ከቕርበለይ ኣብ ገለ እዋን ከምዚ ገይረ ኢለ ክምካሕ ከለኹ ኣብ ገለ እዋን ድማ ሕንከትን ሕፍረትን ክስምዓኒ እዚ ንዓይ ንበይነይ ዘጋጥመኒ ዘሎ ዘይኮነ ነፍሲ ወከፍ ስድራ ቤትን መሓዙትን የዕርኹትን ዝሓልምዎ ሕልሚ ምዃኑ ርግጸኛ እየ። እቲ ምንታይሲ መን ኣሎ ብዛዕባ ፍትሒ ዝሰኣኑ ኣሕዋቱ ዘይሓዝን? እወ ኣብ መጨረሻ ክብሎ ዝደሊ ምስ ወዲ ትካቦ ኣብ ደቡብ ኣፍሪቃ ክልተ ግዜ ዝተራኸብናሉ እዋን ብዙሕ የዕሊልና ኢና። ካብቲ እዋን ኣትሒዘ ስምዒቱን ድሌቱን ይርድኣኒ ነይሩ እዩ። ስለዚ ኣብ መወዳእታ ክብሎ ዝደሊ ኤርትራ ንወዲ ኣስራትን ወዲ ትካቦን ብማዕረ እያ ተፍቅሮም። ነዚ ድማ ወዲ ትካቦ ብተግባር ከርእየና ምዃኑ ኣይጠራጠርን እየ። እቲ ምንታይሲ እቲ ቃልሲ ኣብ መንጎ ምርሳዕን ምዝካሩን ምዃኑ ስለ ዝፈልጥ። እዚ ወድሓንኩም። ሳሙኤል ቢዘን፣ ቢዘናዊ፣ 14 መስከረም 2014። እዚ ድምፂ መድረኽ ኤርትራውያን እዩ። ክብርቲ ዓደይ። ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ቶም ውላደይ። እንታይ እሞ ክኸውን? ሽዑ ይብለን፣ "እውይ ኣንታ በጃኹም እዚኦም ጎይታ ኣውፂእና፣ እዚ ኩሉስ በዲሎሙናስ ኣይንበድሎም፣ እዚ ጎይታ ክሕጎስ ጌጋ እዩ" ገለ ይብል። ይቐጥቅጦም በዚኦም። እዚኦም እሞ ደይ ኣሕዋትና እዮም ክቕጥቀጡና፣ እንታይ ክንገብር? መቸም ኣትዮም ምስቶም ኣወዳት ሰላም ኢልናዮም ንሽቓቕ ንሕና ክንሓልፍ ሓንቲ ሽቓቕ ኣብቲ እንዳ ኣወዳት ኢና ንሸይን። ንኾኹሕ ጋምጋም ዓይዝ ክንሰየር ንብሎም፣ ክንሕጸብ ዘለና ጋምጋም ነብል ኣብኡ ጠጠው ኢሎም እቶም ፖላይስ ምስ ኣወዳት ክትሕወስ ስለ ዒብ ስለ ዝኾነ ምስ ኣወዳት ክትሕወስ ኣብቲ ምስ ኣወዳት ኢና ሕጉሳት ነርና ኣብ ኢና ኮለን ኣብ ግብፂ ስለ ዝኣተና ኩሉ ግቡእ ተገይርልና። ኣወዳት ከይትጥምቶም ክትኣትዋ ከለኽን ከይትጥምቶም ጠጠው ምስ ጋብ ሽቓቕ ፖሊስ ብረት ሒዙ ኣብታ ኣፍ ደገ ካብቶም ዓስከር ይርእየካ። ሸንካ ትወፅእ ተሓፂብና ንወፅእ ሽቓቕ ገፊ ተሓፃፂብና ከልሳ ጋምጋም እንዳበልካ እዩ ሕፁብ ዘይሕፁብን ጌርና ምስ ትረድረድ ንብሎ። ተሓንትና ተሓንቲ ተሓፂባ ሓሙሽተና ተሓፂብና ንወፅእ። ከምኡ ኢልና ንኸይድ ማይ ይህቡና ገዛ ጌርና ክምድብል እያ በቲያ ጥውይ ተልካ ግብ ተብለካ ነብስኻ በቲያ ጥውይ ተበልካ ናይቶም ኣወዳት እሞ ገፊሕ ነይሩ። ብክሪስታለና ማይ ጌርና ሽዑ ድማ እታ ሰዓት ናይ ሕክምናና ትኣክል ንኸይድ ክንሕከም። መዓልታዊ ትሕከሙ ነይርኩም? መዓልታዊ። እዚ ግን እንታይ እዚኣስ ኣይፈለጥኩዋን። እዚኣሲ ኣነ ዳሕራይ ዝጠርጠርኩ እዚኣ እያ መስለን ትምረና ነራ እዚኣ ድንግል ከይትኸውን ኢለ ኣነ እዚ ኩሉ ነገራት ንመን ኢኻ እሞ ክትሓትት? ሕራይ ኢልካ ኢኻ እምበር ትገብር። እዚ ዝገበረትና እንድዒ እምበር ዶክተር መሓመድ እዩ ዝበሃል። እቲ ክዳውንቲ ተረዲእና ናታ ምኾነ። ምስ መፀት ባጤናታት መፂክን ኢላ ሪኣቶ ፊዮርታት ዘለዎ ሒዝናዮ መፂና ፍርናሽ ሰዲዳትና እዚ ናተይ እዩ ኢላ ምስ ኣረደእትና ግን ኩሉ ዋላ ንሽረፉ ነበረ ናትና እዩ። ናታ እዩ ተረዲእና። እሶም ግን ጥራይ ከም ናቶም ገሮም እዮም ዝሕኩምና ነይሮም። እዚ ኩሉ ኣነ ሕጂ ንዓያ ዘመስግን፣ ንዓ ብጸሎተይ ኣይፈለያን እየ። ንኩሉ ሰብ ኣነ ጸሎት ገብረ እዚኦም ወፂና ዘለና እዚኦም ዝሞቱ ኣሕዋትና እምበር ብጣዕሚ እየ ኣነ ጸሎተይ ንዓ ዘትዋ። ይረኽባ ኣብ ኢትዮጵያ ምስ ኣተኹ ረኺበያ፣ እዚ ግን ኣይረኸብኳን ኣለኹ። ሕጂ ክረኽባ እንዳበልኩ በቃ እንታይ ከም ምዃንኩ ቴሌፎን ኣለኒ ክረኽባ እየ ዝብል። ደሓን። ማራ እያ እንደ ነገር እያ ጌራትና። ከምዚ ኢልና ንነብር ሽዑ ንዕናይ ተበገሱ ኢሎም ካብቲ መዓስከር ክንወፅእ ማለት እዩ። ክዳውንትኩም ጠርንፉ ተባሂልና መፂአን ሽዑ ታንክታት መዓት ታንክ ሰለስተ ድየን ኣርባዕተ መፂአን ታንክ ዓጂበናና ብረቶም ሒዞም ሒዞምና ይመፁ ንምስሪ ውሽጢ። ንምስሪ ውሽጢ መፂና ማለት ንምስሪ ውሽጢ ምስ መፃና ኣብ ብሪል ኣብ ዝበሃል ቦታ መፂና። ኣብ ብሪል ኣብ ዝበሃል ቦታ ምስ መፃና እዚኦም በዚሖምና ኣይቅበሎም እየ። በናት ትበሃል፣ ጓል ትበሃል፣ ኣዋልድ ትበሃል ድማ ኣይቅበልን እየ። እንዳረበሻኒ እየን። ኣይቅበልን እየ። ኣዋልድ እንዳረበሻ እየን ኣብዚ ዓድና ኢለን ማዕፆ እንዳኳሕኳሓ እየን። ኣይደልዮን እየ። ከይንሃርመን ድማ በናት ዒብ ኣይሂሮምኒ። ገለ ይብል እምበር ይቕጥቅጡ ባዳ ዋላ እሶም ርጉማት እዮም እቶም ፖላይስ። ከምኡ ኢሎም ይኣቢ ኣይደልን እየ። እዘን ሓሙሽተ ኣዋልድ እቲኦም ደይፈልጡ እቶም ትሕቲ መኣምሩ ዘለዉ ሲ እንታይ ገይሮምና ነይሮም መሲልኪ? እተን ኣዋልድ ምስኦም ገይሮም 58 ዲና 26 መቒሎምና። ክንደይ እዩ ዝምቀል? 58 ኢና። መቸም ተመቒሉ ነይሩ፣ ተመቒሉ ነይሩ ሲ መቒሎምና ፈፍርቂ ገይሮምና። ፍርቂ ገይሮም ንዓና ሽዑ ሱዳናውያን 20 ነይሮም። 20 ሱዳናውያን ንሕና ሓሙሽተና ኣዋልድ ሓፊዝ ነይሩ እቲ ወዲ 14 ዓመት ምሳና ጸጋይ ኣየለ ሓሙሽተ ሸሞንተ ኣዋልድ ንሓሙሽተ ኣዋልድ ሸሞንተ ክርስትያን ማለት እዩ። ኤርትራውያን ኢትዮጵያውያን ተሓዊስና እቲኦም ሱዳናውያን ድማ 20 ኣብቲ ሓንቲ መደረዓት ገይሮም ወሲዶምና። ሩማንያ ትበሃል። እሶም ኣብኡ ምስቶም ኣሕዋትና በቃ ተፈሊና ኣብኡ። ምስቶም ኣሕዋትና እሶም ኣብኦም ተፈልዮም። ናበይ እዮም ወስድና እንዳልና እንዳፈራሕና ኣብኡ ኣይኣመና። ናበይ ወስድና ኣለዉ ኢሎም ኣብኡ ኮፍ ኣቢሎም ኣበይ ሃገርኩም እንታይ ኢኹም ኢሎም ኩሉ ኦርኒክ ወሲዶምልና ኣብኡ። ኦርኒክ ወሲዶም ኮፍ ኣቢሎምና ኣብኡ ሓደ ናድር ዝበሃል ዳሕራይና ሽሙ ንፈልጦ፣ ምስ ረኣየና ንስኽን ክርስትያን ኢሉ ናባና ጽግዕ ኢሉ ካብኦም ፍልይ ኢሉ ኩላኽን እንትን ክርስትያን ኢልና እወ ንሕና ኩላና ክርስትያን ኢልና እዮም። እቲኦም ሱዳናውያን ምዃኖም ፈሊጦም ኣዋልድ በይንና ኣብ ሓደ ገፊሕ ቬንቲሌተር ዘላታ ገፊሕ ቦታ ይእትዮሙና። ሽቓቕ ዘላታ ሓዚ ሽቓቕ ነቶም ኣወዳት ድማ ክልተ ሽቓቕ ዘለዎ ይእትዮሞም። ክልተ ሽቓቕ ዘለዎ ንዕስርኦም ኣብ ሓንቲ ገዛ። ይእትዮሞም 23 በምስቶም ክልተ ኢትዮጵያውያን ኤርትራውያን ንዓና ኣብ ሓንቲ ከምዚ ኢልና ንነብር ንነብር ኣብ ክልተ ወርሕና ንብሙሉኦም ወሲዶሞ። እቶም ሱዳናውያን ንፍየሪ፣ ንዊንታ፣ ንዛይድ ወሲዶሞን ካባና ፈልዮሞን። ኣብ ክልተ ወርሕና ግን እዚኣ ድንግል ከይመፀት መሻርፍ መዓት መሻርፍ ይመፀና። ሜሮንን መዓት ኪሳት መዓት ኣስቤዛ መፀና። ሜሮን ሽመይ ላሃና መጀመርታ ሚና ዝበሃል መፅዩ። ሚና ዝበሃል ጠለባት ሃብነ ፀሓፍ ኣብለክና ኣሎ ኢልና ጠለባት ኣፅሒፍና ኣሎ። ኤልዌይስ የድልየና ነይርና ግን ከይውድኣና ኢልና እንታይ ትደልያ ኢልና ርኢ ተበልናያስ መስቀል ኣብዛ ኢዱ ኣብዛ ኢዱ መስቀል እውይ ክርስትያን ዊንታ ሪኣቶ እውይ ክርስትያን ኢላትና እቶም ፖላይስ ሒዞሞ ዒቢ ድማ ኣይእቶን እዩ። እንታይ ትደልያ ንሕና ኤልዌይስ ንደሊ ኢልናዮ። ከም ምስ በልናዮ ከይዱ ሽዑ ንፅባሕ ኣይትመፅዩ ፅንሕ ኢሉ ድሕሪ ክልተ መዓልቲ ገለ መስቀል ሒዝልና መፅዩ። መስቀል ሒዙልና መፂኡ፣ ኣውንስምያት ጌርና፣ ነቲ መስቀል ጌርናሉ፣ ጸሎት ጌርና፣ ኣብ ክሳድና ኣእትንያ። ድሕሪ ክንደይ መፂኡ ስጋ ፀብሒ ሒዙልና መፂኡ፣ ክጥዕም ስጋ ፀብሒ ሒዙልና መፂኡ። ሽምካ ይንብሎ ገለ ይንብሎ መፂኡና፣ ሓጎስ ከምዚ ኣባኻ ዝመፀካ እዩ ንበልዕ ማለት እዩ። መሊሳ ቅኒለን ሜሮንን፣ ሓንቲ ሜሮን፣ ሓንቲ ድማ ሜሮን፣ መርየምን ሜሮንን መፂኦም። መዓት እዚኣ ሱራ ከይመፀትና፣ እዛ ድንግል ኬኒሳ ከይመፀትና፣ ዋላ ማዘር ትሬዛ ከይመፀትና ኮላ ማለት እዩ። መፂና ከም መዓት ኩስትሞታት፣ መዓት ገለ፣ መዓት ገለ፣ በቃ ኩሉ ሕዛ ብልና መፂአን፣ እዚ ኩሉ ክዳውንቲ ዝበለ ሕጉስ። ንሕና ቆልዑት ኢና ተቐይርና። ሕጉስ ነቲ ሓደ ንዕቅኑ፣ ነቲ ሓደ፣ እቲ ሓደ ገጅፈና፣ ነፍሲ ቃንዚ እቲኣ ክዳስ ክመሲልኪ፣ እዋይ እዚስ ናይ ጥንሳት እዩ፣ እዋይ እዚስ ከመይ፣ እዋይ ፍየርስ ምጠቐመኪ። ፍየር ሕጂ ነፍሰ ጾር እያ፣ ዶክተር ሰዲድለይ ኢላ ኣዕሊላትኒ፣ ነፍሰ ጾር እያ ወፂኣ። ካብ ሲና ጥንሲ ሰዲዳ ጸኒሓትና። እወ፣ ካብ መወዳእታ እዚ ከብድኺ ዘሎ ኣይኮነክን እዩ፣ ሞይቱ እዩ ኣብ ከብድኺ ኢልዋ። ሕማቕ ዘሎ ኢሉ ኣውፂእዋ። ሕጂ እኳ ጠኒስኪ ክትትኹን ንሕና ሃለያት ኢልና ከምኡ ንብላ ምሽ ንብዕ ተብል። እሳ ድማ ወይ ወደይ ትብል፣ ዓይና ሸፊና ስለ ምግብርና ዋላ ሓንቲ ትፈልጥን እያ። እሱ ድማ ሰዲድላ ላት ዶክተር። ከምዚ ንብል ንዕቅኖ ንመልሶ። ሽዑ ዳሕራይ ድሕሪ ክንደይ እታ ሰበይቲ መፂኣትና። እታ ሰበይቲ መፂኣ ሓሙሽተ ሻንጣ ዓቢ ኣኣብ ናትና እንዳኣተወት ሓሙሽተ ቅያር ኩስትሞ ሓድሽ፣ እቲ ረጂ ናይ ሰብ እዩ። እቲ ብጃማታት መዓት ሕጂ ዝፈትኖሞ ደይ ዓይዝ፣ እቲ ምሽ ዓይዝ ደይትደልዮ ደይትደልዮ ጠርንፎ ኢላ ስኢላ ሂባና፣ ደድልየና ደድልየና ጌርና ብሓደ ፀግዒ ደድልየና ትወስዶ። ኣብ ካልእ ኣብ ዓርሽ ዝበሃላ ቦታ ሰንጣለ የሕዋትክን ኣለዋ፣ ከቲር ኣኽዋንክን ወካልኦት ኣሎ። ንሕና እንታይ ንፈልጥ? ንሕና ጭንቂ ጥራይ ንሕና ጥራይ እዩ ዝመስለና። ኣብቲ ፅሑፍ ዝፀንሓና ኣብቲ ሮማንያ ግን መዓት ፅሑፍ፣ እንኳዕ መዋፅእቲ ፈጠረልና፣ ከምዚ ኢሎም ካባና መይቶም፣ ከምዚ ኢሎም፣ ከምዚ ኢሎም፣ ከምዚ ኢሎም ንእስራኤል ኣትዮም ዕዉታት፣ ከምዚ ገይሮም ንዓና ሃሪሞምና። እቲ ገዛ ብሙሉእ ኮልጌት ተምፅእንያ፣ ብኮልጌት ተፃሒፉ፣ ብኮልጌት ቢሮ ዝተፃሓፈሎም፣ ብኮልጌት ኣሽማቶም። እወ፣ ኣብ ኣሽማቶም ተፃሒፉ፣ ከምዚ ኢልና፣ ከምዚ ኢልና፣ ከምዚ ኢልና፣ ኣብ ክንዲ እስር ቤት ሽማት ከማን ካብኡ ቀዲሕናዮ። እቲያ ዝነበርናዮ መዓስከር ገርያ ትበሃል፣ ኣብኡ ፅሑፍ ፀኒሕና ዝነገርዎም፣ ኣብኡ ሒዞሞ መዓት ተፃሒፉ ፀኒሑ። ንሕና ወይ ኣብዚ እንኳዕ ኣብቅዓና ጎይታ ኢልና፣ ሳልማ ጠጠው ኣይትብልና፣ ትብ ትብ ኢላ ሂባትካ እቲ መግቢ ገላቢጣቶ ግልብጥ ብጥብጥ ኣቢላ፣ ሂባ ኣቢላትካ እያ ትኸይድ ከይዳ። ድሕሪ 2 ወርሒ ኣሕዋትና ከምዚ ሓሊፍናያ ማለት እዩ፣ ትህበና መግቢ። ድሕሪ 2 ወርሒ ኩሎም ኣሕዋትና ከይዶም፣ ሰለስተ ሰብ ተሪፍና። እቶም 25 ከይዶም። ኣነ፣ ልችያ፣ ሓፊዝ ወዲ 14 ዓመት። እቶም ሰለስተ። እወ። እንቱም ኣሻን ሰቃይር ኣጉዕድ ኢሎም ንዕኦም ንዕናይ ተበግሱ። መርመራ ባረሲዐ ወሲዶም ኣብ ክስታይ ሓቲቶምና፣ ኣብ ቤት ፅሕፈት፣ ቤት ፍርዲ ወሲዶምና። ቤት ፍርዲ ወሲዶም እንታይ ክትገብሩ መፂኹም? ተሰሪቕና፣ ብተሰሪቕና ፅሒፎም ኣብኡ ንዕና ዝጠቕመና መሲልና ንካይሮ ክንወፂና ወይ ክስታይ ኢና ኣቲና ዘለና፣ ንካይሮ ክንወፂና ሚኒስትር ፖስት እዮም ገለ ኢልና ኢና ንሕጎስ ዘለና ንሕና። ንዓና ድማ ቴሌፎን ዝተደወለና ምናልባሽ ተወፃኽን ኢሎም ንዓና ቴሌፎን ተደዊልና ነይሩ። እዚ ኣላጊ ጊበ ናይ ሓፍትኻ 14 ናትካ 17 እዩ፣ ንስኣር የውፃእካ ገለገለ ኢሎም ፅሒፎምልና፣ መልእኽቲ ሂብኒ ነይሩ። እዚ ብኾዲ ብክንደይ እቲ ፊሊሞን ዝበሃል ንእሽተይ ቆልዓ ምስ መፀ ካባይ ይሓፅር እንድዩ፣ እቲ ድምፂ ንዑ ይሰምዖ ነይሩ። ኣብቲ ክስታይ ክስቀል ከለኹ ሰሚዐዮ፣ ዕድል ረኺበ እምበር ድኾነ ምስጢር እዛ ዕድል እዚኣ ብድኾነ እየ ረኺበያ፣ ከምኡ ኢሉ ነጊርኒ እቲ እስራኤል ዝደወለለይ ሰብ። ከምዚኣ ኢልኪ ግበሪ ዝበለኒ። ነቲ ገንዘብ ዝሕውልና ብኸምኡ ንሕና ጠቒማና ኣብታ እስር ቤት ደሓን ትኾነት። እሰን ከይደን ድሕሪ 2 ወርሒ መፂናና ገለ መስላ፣ ገለ መስላ ዊንታ ነብሳ ወዲኣ፣ እዚ ፊዮር ነብሳ ወዲኣ፣ ዛይድ እዚ ኩሉ ክዳውንቲ ኬኒሳ ዝሃበቶም ክዳውንቲ ኩሎም ሕዲጎሞም ኣብ ካልእ ከይዶም። እስማዒል ዝበሃል በረኻ ማለት እዩ። ኣብ በረኻ ኣይኮነን፣ በረኻ ኣይኮነን። ኣብቲ እንዳቶም ድጨው እዩ። ፖሊስ እንዳ ምጭዋይ ኣይኮነን፣ ኣብኡ ኣብ ግብፂ፣ ኣብ ግብፂ እዩ ዝኩሉ። ኣብ ግብፂ ተፈሪድና ንሕና ትሕቲ ዕድመ ስለ ዝኾንና ፍርድና ንዓና ይዛረቡሎም። ንዖም ሙሉእ መዓልቲ በብሓደ እንዳወፅኡ ካብታ ክስታይ ትበሃል መኪና እዮም ሰቒሎምና። እዚ መደረዓት። መደረዓት ትበሃል ልክዕ ከምዛ ገዛ እያ ትመስል እታ መኪና። ከፊቶም በብሓደ ኣብ ፌሮ ራጋጊቦም እዮም ወሲዶምና። ብፌሮ ኣሲሮም እዮም። ብፌሮ ነቲ መፋት እንዳኸፈቱ እንዳኸፈቱ በብሓደ ቤት ፍርዲ እዩ። ኣብቲ ቤት ፍርዲ ብምንታይ ምክንያት መፂኹም የሽካዓልና ኢሎም በቃ ይስሕቁ። ንስኹም ንእስራኤል ኢኹም ክትከዱ ሓሲብኩም ኢሎም ንመቕፃዕቲ ን2 ወርሒ ተፈሪዶም። ሰምዕኒ ኣለኺ? ን2 ወርሒ። ንሕና ድማ ትሕቲ ዕድመ ስለ ዝኾንና ጠቒማና እታ ትሕቲ ዕድመ ርኣያ። እወ፣ ንዓይን ብቻ ብሓቂ ወዲ 14 ዓመት ንእሽተይ ቆልዓ እዩ። ዝኩሉ ክሳድ ብሓዊ ነዲዱ እዩ። ዝኩሉ ነብሱ፣ ዝኩሉ ነብሱ ብሓዊ ነዲዱ። ንዓና ድማ ኣብ ካልእ ወሲዶምና ፖላሶ ንስቀል፣ ንስቀል፣ ንስቀል ድረስ ስጋብ ዝብለና ብፌሮ ድማ ተታሒዝና ኣለና። ፌሮ ተታሒዝና ኣለና። ርድረት ስጋብ ዝነበረና ላዕሊ ማፊ እስራኤል ኢሎምና። ሪኦምና ጥራይ ወላ ሓንቲ ፈይፈይ ወረቐት ትብል ወረቐት እሱ ሒዝዋ ነይሩ። እቶም ምሳና ፌሮ ሒዞም ነበሩ። ኣብኣ ከለና ቀልጢፍና ተመሊስና። እሶም ግን ኣብኣ ብጥሜት ውዕል ኢልና ኣምፂኦምልና ባኒ፣ ሓንቲ ጅምና ብጨው ዝተዘነግሐ ኣምፂኦምልና በሊዕና። ምሸት ሰዓት 7 ኣቲና ንሩማንያ። ዓሪሽ ዝበሃል ቤት ፍርዲ ኢና ኸድና ነርና። ዓሪሽ ዝበሃል ቤት ፍርዲ ካብኡ ተፈሪድና መፂና። ክልተ መዓልቲ ምስ ገበርና ድማ ንዑ ናይ ሕክምና መኪና ናበይ ኢና እንድዒ ፌሮ ተታሒዝና ኬድና ሽንቲ መርመራ ንዓና ገይሮምልና። ሽንቲ መርመራ ነቶም መወዳት እንድዒ ሕክምና ናይ ዓይኒ ከለዉ ገይሮምሎም ብዓይኖም ጥራይ ሪኦም ላቦራቶሪ ገለመታት ዘይብሎም ሓኻኺሞም። ካብኡ መፂና ድማ ክልተ መዓልቲ ምስ ገበሩ ንዓና ትርፋ ቢሎም ክዳንኩም ጠርንፉ ኢሎም ንዑ ናይ ናበይኹም እዋይ ገዲፎምና ከይዶም ንዓዶም እዮም ከይዶም። ንሕና ድማ ንፈለጥ ዘይብሎም እውይ ሰለስቴና እሱ በይኑ ክተዓፀው እቲ ገዛ ንሕና ክልቴና ወየ ቁፂዖም እዚ ኩሉ ይፈለጥናዮ። ምስ መፅኦም ክንቅፃዕ ናይ ልዕሊ ዕድመ ራይሞ መቕፃዕቲ ኤርትራዊ ዝረኸቦ ጭንቂ ረኣዮ። ጌርክ እዚኣ ኬኒሳ ሲናቶም ንዓና ጥራይ እቲ መሻርፍ ይመፀና። ሲናቶም ምሳና ወሲዶሞም እሰን ብሪል ኣብ ዝበሃል ኣብ በሲወር ይበሃል ዝነበርኦ ሽቓቕ በቃ ጎሲዑና ባና እንዳመፀ ሕማቕ በቃ ሰረቕቲ መፂና ዋል ብሰረቃ ነቲ ክስትሞ ናተን እንዳሰረቀ ናብቲ እስሪ ቤት ብሰዋል ተሓዊሰና እምበር ንሕና ሓበሻ በይንና ኢና ነርና ኣብቲ ዝነበርናዮ። እሱራት ይመፃ ቀልጢፈን እየን ድማ ድወፃ ዝወፃ ነይረን። ኣብኡ በቃ ሳራቂ ፎፎ እንዳበላ ፀለምቲ ምስ ረኣየን ፎፎ እንዳበላ እንዳፈንፈና እቲ ባኒ ይመፅእ ተሓዋዊሰ ናተንን ናትከን ናተንን ናትናን ብሓንሳብ እዩ ዝመፅእ ኢለን ፎ ኢለን ፍንፍና በቃ ኢለን ኣብኡ ዝሕለፉ ክልተ ወርሒ ዳር ትርኢት ዳር ትርኢት ሓንቲ ዓባይ ግን ነይራ ማማ ለጢፋ ገለ ዝብላኣ ቴሌፎን ኣደዊላተን ሓቢኣ ኣብ ሽንታ ገይራ ቴሌፎን እቲኣ ቴሌፎን ኣደዊላታ እቲኣ ጓል መቐለን ዓዳ ደዊላ እቲኣ ጎይታ ድማ ንደገ ድያ ገለ ደዊላ። ኧረ። ንደገ ደዊላ። ንደገ ደዊላ ንሳ። ንደገ ምስ ደወለት ቁሩብ ኣብኡ እሱ ጥቕሚ ረኺበን መፂአን። ንሕና ግን ቴሌፎን ዘደውለና ብልና ገለ ብልና ኣብኣ ተዋሪድና በቃ። ሰን ቴሌፎን ደዊልና መፂና ምርሓቕ ምሽቲ መሲለን እቲ ማማ ቴሬዛ ተንፀለን ነበራ ዕድል ይረኽበአን እየን ገለ ይረኽበአን እየን። ሽዕ መፂአን ካብኡ ምሳና ቁሩብ ነብሰን ኣብኡ መሊሰን። መሊሰን ካብኡ ነብስና መፂአን ምሳና ኮፍ ኢለን ቀኒአን መሊሰን ድሕሪ ክልተ ወርሒ ወሲዶሞን መሊሶም ካባና ፈልዮሞን። ካባና ፈልዮም ወሲዶም። እዋ ኣነን ሓፊዝን ልችያን ኣባ ሓፊዝ ድማ ምስኡ ክልተ ወርሒ ምስ ኣሕዋቱ ግርም ቀኒ በይኑ መሊሱ ብዛ ጨዊት ገዚኡ ይበኪ ክብል ንሕና ክንብል መቃልሒ ይስማዕ ክንበኻኸ። ኣብኡ እይ ንብል እንጀራ እሞ ሓቂ ዘረባ ይመፀና ነይሩ። በቲ ሃይማኖት ግን ንዓይ ዋላ ጸሎት ክገብር ምስ ሓፍተይ ተሪኦም ሕርቕ ብሉ በቃ ክሻ መስሊም ኩና እቶም ፖላይስ በዓለገታት ስድታት እዮም። ክሽ በቃ ክርስትያን ኩኑ በቃ ይብሉኻ። ማራ ይባሳጭወና መቸም ሓሊፉ ተኸክፉ ኩሉ ሓሊፉ ዋላ ኣብ ጥዑም የለን። እታ ኬኒሳ ክትመፅእ ከላ ድማ ፅቡቅ ይቀባበልዋ ስቕ ትብል ቴሌፎን ንክንድውል ሓለዋት ኣብኡ ምስ ተኣከበ ባዕሉ ሓደ ፖሊስ እንታይ የብለና እዛ ሓለዋ ሃባኒ ሰልዲ ክበኪ ንብለና። እዛ ሓለዋ ንበካ ሰልዲ ትበና ይከኣል ተኮይኑ ሕራይ እንካ ሰዶ ኢልናዮ ንዓና ኣደውለና ኢልናዮ። ምድዋል ኣይፍቀድን እዩ። ምድዋል ኡ ኢልና ኢና ምድዋል ኣይፍቀድን እዩ በቃ ኣብኡ ኢና እኮ ተቐሚጥና መይትና ተባሂልና ኣብኡ ንሕና ዝኩሉ ኣብ ዓመት ተቐሚጥና ራእዮ ዝኩሉ ዓመት ቴሌፎን በቃ የለን ኣብኡ ቴሌፎን ኣይፍቀድን እዩ። እዛ ሓለዋ ዝበልዑ ምስ ሰኣነ ብብኽያትን ገለን በቲ ማማ ቴሬዛ ተምፅኦ ብብዝሒ ተምፅኦ ይጓሓፍ እኽሊ ውሽጢ እስር ቤት ኮይና ኮይና ሽዑ እሱ ካብ ማምቡራት ተሓቢኡ ብንብዓት የዕንትና ክነብዕ ምስ ረኣየ ነታ ሓደ ረኣየ ሌሊ ኣፍ ደገ በቲ ሽባክ እዮም ዝረኽቡኻ ሓፂን ከመይ ዝበለ እዩ ደዊሉ ንዱባይ ናብ እማ ንዓ ማለት እዩ ንልችያ ናበይ ኣነ ናበይ ናብ ኤርትራ ኣቢልና ሚስኮል ጥራይ ኢልናዮ ሚስኮል ደዊልና ቀልጢፋ ተመሊሳ ሳልማ ሽዑ የዕልል ዕላ ብሊ ሓፀር ኣብ ግብፂ ኣለና በቃ ኡፍ ኢላ ንስድራ ነጊራሃና ክንትስከር ገለ እንዳተባሃለ እዩ ዝኩሉ ሜቶ ተቐቢፁ ከምዚ ዓይነት ሕሊፍና ከምዚ ኮይና ንብለኪ ካብኡ ዳርጋ ዓመት ኢና ጌርናኡ እዛ ሰበይቲ ትመላለስ ንዶክተር ኣልጋነሽ ነጊረልክና ኣለኹ ትብለና ዶክተር ኣልጋነሽ ናይ ኣየር ክትከፍለልክን እያ ክትከዳ ኢኹም ትብለና ኣነ ሓቂ ይመስለኒ ነይሩ መን እያ እንታይ ኣይፈልጣን እያ ኣነ እንታይ ኣምሲላ እያ እሞ ክትከፍለልና ናይ ኣየር ሰድለክን ካበይ ከነምፅእ ኩሉ ነቶም ሲና ሂብናዮም ኢና ንሕና ንብሎም ወረቐትክን ኣይመፀናትክን ናይ ኣየር ኣይትኸፍለን ይብሉና ነቲ ማዕፆ ዓቕሊ ፅበትን ክፍቶ ተብልና መፂኦም ክንቀትለክን ኢና ሕጂ ክንከፍቶ ኢና ይብሉና ዓቕልና ፅብባኡ ሓፊዝ ማይ ክብላኡ ክበኪ ክበይኑ ንሰምዖ ወይ ክብል ሕጂ ተፀሊሉ እዩ ዝኸውን ድምፂ ተጥፊኡ ድማ እውይ ሕጂ ሎማዓንቲ መይቱ እዩ ንብል ሽዑ መግቢ ክህቡና ወላ ከለዉ ሓንቲ ትፈልጥኦ ነገር ግን የብልክንን። ንምንታይ እዩ ወላ ሓንቲ። ትፍርዲ ቤት? ናበይ ኢኽን ክትከዳ? ሕጂ ንዝርደና፣ እሶም በቃ ካባና ጠፊኦም። እቲኦም ምስ ከዱ፣ ምሽ ኣብሪል ኣብ ዝበሃል፣ እስማዒላ ዝበሃል እቲኦም ኣወዳት ተሪፎም። እወ። እስማዒላ ዝበሃል፣ እሰን ድማ ኣብኡ እስማዒላ ድማ ኣይንቕበል ኢና ኣዋልድ። ኣዋልድ ኣይንቕበል ኢና፣ ንሕና እወ። ዝን ብሪል ኣብ ዝብል ከይደን። ሽዑ ዳሕራይ ንሕና ኣብኡ ኮፍ ኢልና ንነብር፣ ነብር መፂና ናብ ክልተ ወርሒ፣ ኣብ ክልተ ወርሒ ድማ፣ ክልተ ወርሒ ምሳና ኮፍ ኢሎም ወሲዶሞም። ወሲዶሞም ንካይሮ ገጾም ከይዶም። ሕጂ ኣብ ኣዲስ ኣበባ ረኺብናዮም። ተራኺብና እኮ ዘይመትራኸብ ኣብ ካይሮ ውሽጢ ድና ገለ ነርና ኢሎም ገለ ዝበሃል ቦታ ነይሩ። ናብኡ ወሲዶሞም መሊሶም። ኣብኡ ኮፍ ኢሎም ኮፍ ኢሎም ቅድሜና ከማን ወፂኦም ጸኒሖምና። ቅድሜና ወፂኦም ዶክተር ኣልጋነሽ ሕክምና ክትገብረሎም ጸኒሑ ኣብ ኣዲስ ኣበባ። ወይ ጉድ። ሓሊፎም ጸኒሖም። ንሕና ደኣ ኣብ ሮማንያ፣ ንሕና ደኣ ከይደን እየን ንዓደን ንሃገረን ከይደን እየን ኢና ንብል ነርና። ንሃገርክን ዝኸድክን መሲሉ። እቲኦም ናበየን ከይደን ልችያ መርሃዊት ንብል። ንሕና ድማ እዚኦም ኩሎም ናበዮም ከይዶም ንብል። ወላ ሓደ ሰብ ኣይፈልጥን እዩ። ሓንቲ ነገር እንታይ እሞ ንፈልጥ? እንታይ እሞ ንፈልጥ? እቲ ዘደወለና እሞ ክገርመኪ ክርስትያን እዩ፣ ናድር እዩ። ክጠማመትዎ እዮም፣ ናድር ይበሃል፣ ክርስትያን እዩ። ዘደወለና ቴሌፎን ይጠማመትዎ። ሓደ ሓደ ክርስትያን ኣሎ። ቴሌፎን መደወሉ ክንግምዕ እዩ ዝብለካ። በቃ ይጥምተና ዓይኒ ዓይንና፣ ዓይኒ ዓይንና ይጥምተና። ናይ ስጋ ብጣዕሚ ንኾኑ። እታ ኬኒሳ ድማ ነይራ ትመፀና ወርሒ ክልተ ወርሒ ሽዑ ኣነ ይሓምም፣ ሓፍተይ ትሓምም፣ ፌሮ ኣሲሮም ኣብኡ ድማ ኣለዉ ይበኣሱ ነንሕዶም ስለ ዝኾኑ መኻይን ዓጂቦም እዮም ንሕክምና ዝወስድዋ። መርሃዊት ሓሚማ ኣላ፣ ልትሻ ሓሚማ ኣላ ኢሎ ፌሮ ኣሲሮም እዮም ዝወስዱ። ሕክምና ክትከይድ ከለኻ ካብኡ ካብቲ ሩማንያ ካልእ ሕክምና ኢኻ ትኸይድ። ብሪል ኣብ ዓሪስ ዝበሃል ሕክምና ናብኡ እዮም ዝወስዱኻ። ሕክምና የለን ኣብኡ። የለን፣ እወ። እወ፣ ሽዑ እሳ መፂኣ፣ ሕጂ ንሕና ንፈልጥ፣ ተሓኪምኪ ዶ ወሲድክዮ ዶ ትኸይና፣ እሳ እያ ትነግሮም፣ እሳ እያ ትኸፍሎ ትሰድ ኣነ ይብል፣ ስጋብ ሕጂ ከምኡ እዩ ዝርድአኒ። ንዓ ቅድም ይብሉ፣ ክንድውለላ ቅድም ንዓ ይብሉና። ሽዑ እሳ ድማ ቴሌፎን ክሃብና ኢልናያ፣ ሂባና ናብኣ የደውሉና፣ እዚኣ ፅቡቅ ነይራ፣ ናብኣ የደውሉና፣ ንዓ ንረኽባ። ኣነ ሓሚመ ይብላ፣ ይትመፅእ። ፅባሕ ክመፅእ ይብል። ርሑቕ እዩ፣ ካብ ዓሪሽ ክትመፅእ ናባና ንዒ ሩማንያ ብጣዕሚ ርሑቕ እዩ። ንዓ፣ እወ። እወ፣ ክመፅእ ትብለና መኪና ጌራ ትመፅእ፣ መኪና ጌራ ትመፅእ፣ ፍሉጥ፣ እዚ ኩሉ ንብረት ደኣ ጥራይ ናብኡ እያ ትመፀና፣ ኮረድዮ ሓሊፋ እያ ናባና ትመፅእ። ንኩሉ እያ ትኣሊ። ከምዚ ጌርና ሓሊፍና፣ ኣጆኽን ክትከዳ ኢኽን ጥራይ ትብለና። እሞ ንሕና ስድራና ተሸቒሎም፣ ዶክተር ኣልጋነሽ ደውለልክን ኣለኹ፣ ዶክተር ኣልጋነሽ ትፈልጣ? ኣነ ና ዶክተር ኣልጋነሽ ትበሃል ኣይንፈልጥን ኢና፣ መን እያ? ደሓን ክትሕውለልክን እያ፣ ኢትዮጵያ ክትከዳ ኢኽን፣ ክትከዳ ኢኽን። ሕጂ እስኽን ንዓድኽን፣ ንዓድና ደኣ እሞ እንታይ ዲሞክራሲና ኣሎ? ኣብ ዓድና እንታይ ክንገብር? ንኢትዮጵያ ዓድኽን ከይትኸዳ ኢላሃና፣ እዛ እሞ ኣልማ ሚዛን ትበሃል፣ ናብኡ ከይትኸዳ፣ ኪዳ ንኢትዮጵያ ገጽክን ጥፋኣ። ሽዑ ሓደ ድማ ሰፈራ ኤርትራ ኢሉ ኣራኽበና ኢሉ ንሰለስቴና ረኺብና። እወ። ንሰለስቴና ረኺብና። ተሓፊሱ እኮ ኣነ ሱዳን እየ ኢሉ ኢሉና። ሱዳን እየ ኢሉ ተዛረቦ ኢሉ ደቂሱ ነይሩ። ባዕጊጉ ባዕልኺ ተዛረቢ። ሱዳናዊ ኣለዎ ሓደ ምሳና ኢሉ እዩ። ባዕጊጉ። ሱዳን ኣለዎ ሓደ ምሳና። ኣነ ልችያን ድማ ምስ ሓፍተይ ልችያ ሙሉጌታ፣ መርሃዊት ሙሉጌታ ብሓንሳብ ኣለና ኢሉ እዩ። ስለ ኣሕዋት ስለ ዝብልና ስጋብ ኢትዮጵያ ኣነ ከም ሓፍተይ እየ ተፀዊዐ። ካብዚኣ መርሃዊት ኣብዛ እንዳ ምስ ጀመርኩ ከምዚ ኢሎም ምስ ሽዑ ዳሕራይ ከምኡ ምስ ኮነ ምስ ቀጸልና መጺና ኣብ ኣየር ሰቒሎምና ትኬትና መጺ ማለት ያላ፣ ያላ፣ ያላ ኢሎም ወሲዶምና። ናብኡ ድማ ሓንቲ ጓል ኣምጺኦምልና ነይሮም ፍትሒ ትበሃል። እዚ ኢዳ ክልቲኡ ማእከል ኢዳ ተዓጺፉ ከምዚ ኢሉ እዛ ኢዳ ንላዕሊ ሓፍ ዘይትብል ኣብኡ ገዲፍናያ። ካብ ካልእ ካብ ዓርሽ ቦታ ናባና ኣምጺኦምልና ነይሮም። ኣብ ኣፍታ ዕጽውቲ ሓደ ድማ ናይ እዝኑ ጠቕሊሎም ንውሽጢ ዝወተፍዋ ፍቲና ምስ ሓደ ጀማል ዝበሃሉ መጺኦምና ሳልስቲ ገይሮም። እታ ፍትሒ ክልተ ወርሒ ምሳና ገይራ። ክልተ ወርሒ ድያ ኣርባዕተ ወርሒ እንድዒ ሓንቲ ጋናዊት ክርስትያን ብገለ መጺኣ፣ እሳ ድማ ሒዞምኒ ንእስራኤል ክትከድ ኢሎም ሒዞምኒ ኢላ ኣብኡ ፍሎሬስ መን እያ ጓል ገለ ሽማ ኣብኡ ገዲፎም ንዓይ ንሓፊት ንልቻ ቦግ ኣቢሎም ወሲዶምና። ምጽእ ተበልና ኣብታ መዘራዓት ትበሃል መኪና ንሕክምናን ገለን ንኸደላ ቤት ፍርዲ ንኸደላ ነበርን ኣብኣ ሰቒሎምና። ኣብኣ ድማ ኣወዳት ክልተ ክርስትያን ከማና ኤርትራውያን ክልተ ኣዋልድ ኣብኣ ጸኒሖምና። ናበይ ኢና? ንስኽን እንዳ ደቂ መን ኢኽን? ናበይ ኢኽን ንበሃል? ንስኽን እምበር መን ኢኽን? ደቂ መን ኢኽን? ንሕና ደኣ ኣብ ዓርሽ ዝበሃል ፍትሒ ደኣ እሞ ዓርሽ እንድያ ነይራ። እወ መጺኣ ልዕሊ ዕድመ ኢሎም ወሲዶማ ንዓ የንከራትትዋ ራእይ ናባና ድማ ኣምጺኦማ ንዓ። ሓንቲ ፍትሒ ትበሃል ኣብኣ ገዲፍናያ። እዚኣ ድማ በይና እትርፍኒ ዕጽውቲ። ራያ ዝበሃል ዘይብሉ ይርኣየኒ። ስጋብ ሕጂ እንታይ ከም ዝኾነት ኣነ እየ ክስማ ዝሓጽበላ ነይረ ምስ ሓፍተይ። ኢዳ ክትሓጽብ ኣይትኽእልን እያ። ኢዳ ክትሓጸብ ኣይትኽእል፣ ብጣዕሚ ተደንግጸኒ። ንሳ ድማ ቁሩብ ክሳይ ናታ ኣብቲ እስሪ ቤት ምስታ ጋናዊት ምስምማዕ ኣብያ ሰብ ስለ ለይቲ ለይቲ ድቅስ ከለኻ ድቅስቲ እያ። ፍሉይ ንኻባይ ኣነ ምስዚአን እዚአን ጭኑቓት ገለ ኢላ ፈልዮማ ካባና ንሳ ትሓይሽ። ተፈልያ ካብኡ ምስኣ ድማ ክትረዳዳእ ኣይትኽእልን እታ ፍትሒ። በቃ እንድዒ ኣነስ እንድዒ ማራ ተደንግጸኒ። ኣነ ሽምዓ የብርሃላ ምስዛ ጸሎት ክገብር ከለኹ ደይ ከም ዘላ ብምንታይ እየ ምኾርኩባ ዓቕሊ ጽብብ ኢሉኒ። እንታይ ከም ዝኾነት ኣብኣ ገዲፈያ ወጽየ ኣየር ሰቒሎም ኢትዮጵያ ወሪድና። ኣብ ኢትዮጵያ ምስ ወረድና ክንደይ ሰባት ኮይና፣ ክልተ ወዳት ኣብታ መኪና ጸኒሖምና፣ ክልተ ኣዋልድ፣ ኣነ ምስ ሓፍተይ፣ እቲ ሓፊዝ ቦይኑ እባ ወሲዶሞ፣ ሓፊዝ ቦይኑ ወሲዶሞ። ኣብኡ ጸኒሑክን ቅድሚኽን? ኣይጸንሐናን፣ ንሓፊዝ እኮ ካብ ሩማንያ ቦይኑ ወሲዶሞ። ወረቐት መጺኡ ሓፊዝ ከይዱ፣ መጺኡ ድማ ንዓና ቻው ኢልና፣ ቻው ኣቡን ኣሕዋተይ ኢልዎም። በታ ፍንስራ ኢዱ ሰዲዱ፣ ብኣ ሰላም ኢልና ከይዱ፣ ኣነ ይኸይድ ኣለኹ ኢሉና። ይኸይድ ኣለኹ። ሱዳናዊ ድዩ መሊእዎ? እንታይ እዩ ብኸመይ ሰሊጥዎ እንድዒ? ወፂኡ ቴሌፎን ናይ ሓዊ ሂብኒ ከማን ነይሩ። ናይ ሓዉ ሂብኒ ኣነ ከምዚ ኢለ ምስ መርሃዊ ትበሃል ምስ ሓቢ ዝነበርኩ እየ ኢለዮ ብዓረብ ምርዳእ ስኢና ከሰላ ኣሎ ጥራይ ኢልኒ። ንሱዳን እዮም ሰዲዶሞ። እወ። ኦኬ። ከመይ ኢሉ ሰሊጥዎ እንድዒ ኣይፈልጥን። እዚ እንድዒ ይገርመካ እዩ እንድዒ ከመይ ከመይ እንድዒ። እወ። ኣነ እዚ ኩሉ ነብሱ ሓዉ ተቓላሊጡ ከምዚ ቆርበትና ናትና ኮይኑ ስለ ዝነበረ ቆልዓ ወዲ 14 ዓመት ስለ ዝኾነ በቃ ሲሉ በቃ ይረኣየካ ኩሉ ነገር ደዊሉ ንምርዳእ ስኢና ምስቲ ሓዉ ዓረብ ኮይኑ ከሰላ ኣሎ ጥራይ ኢልኒ። ከሰላ ኣሎ ጥራይ ኢልኒ ብኸምኣ ተፈላሊና ብቐዳማይ ክንደይ ገይሩ ደዊለሉ ነይረ። ነቲ ቆልዓ ረኺብክዮ? ኣይረኸብክዎን። ሓዉ ናይ ሓዉ ቴሌፎን ሂብኒ ነይሩ። እዛ ሓዋይ መን ክትተራኸብና ኢሉ ናይ ሓወይ ቴሌፎን እያ እዚኣ ኢሉ ሂብኒ ነይሩ። ወላ ሓንቲ ምስ መን እሞ ክትራኸብ? ሲላ ዓሊ ጽበት እንተበርኩላት ኣትያ ከመይ ገይረ እሞ ቋንቋ ክራረዶ ኣይከኣልኩን። ወላ ሓንቲ ሓፊዝ ኢለ ካርቱም ኣብ ከሰላ ኣሎ በቃ ኢልኒ። ሽዑ ካብኡ ምስ ከድና ኣብኡ ኣብ ኣዲስ ኣበባ ተቐቢሎምና ወተሃደር ኣብ ኣይፖርት ወሪድና ናይ ስደተኛ መቐበሊ ማለት እዩ ኬድና ኣብኡ ኮፍ ኢልና ውዒልና 520 ሂቦምና። 520 ቅርሺ። እወ፣ በቲ ናይቲ ዓዲ እወ፣ ንኩልና። ንኩልኩም? ኣዋልድ ኣርባዕተ፣ እወ፣ ንኩላና ኣርባዕተ ኣዋልድ ኮይንና። እወ። ኣርባዕተ ኣዋልድ። ሓደ ድማ ካብ ኣርባዕተ ኣዋልድ ንሕና፣ እቶም ኣወዳት ክልተ፣ ሽዱሽተ ኢና እወ ንሕና። ኣርባዕተ ኣዋልድ፣ እሰን ክልቲአን ኣነ ምስ ሓፍተይ። እወ። ዳሕራይ ድማ ኣብ ውሽጢ ኣይፖርት ሓደ ካብ ስዑዲ እየ መፅየ ኢሉ፣ ኣብኡ ሓደ ቀጢን ድማ ካብ እስራኤል እየ መፅየ በለና። እወ። ኩሉምና ሸሞንተ ኮይና ብሓንሳብ ኣብ ሓንቲ ራውንድ ገይሩ ገይሮም ናብቲ ናይ ስደተኛ ኢሎም ወሲዶምና። ንሶም ድማ ኣምሓርኛ መን እዩ ክዛረብ ምሶም? በኣምሓርኛ ይዛረቡ። እወ። ናብኡ ወሲዶምና ኪድ ተበልናስ ዶክተር ኣልጋነሽ ሒዛተን ዘላ በዓል ራህዋ ገለ ዝበሃላ ብዕላል ንፈልጠን ነበርና። ትሕቲ ሓንካስ ኣብኡ ጸኒሖምና ኮፍ ምስ በልናስ ኮፍ ኣቢሎምና ኣብኡ ቴሌቪዥን እንዳረኣና ከይተመሳሕና ጥራይ ጥምቢ ኮይንና ኣብኡ ኣብቲ ኣየርፖርት ድማ ቁሊሕ ዝብለና ሰብ ስኢንና ድሕሪ ክንደይ፣ ድሕሪ ክንደይ፣ ድሕሪ ክንደይ፣ ድሕሪ ክንደይ፣ ድሕሪ ክንደይ እዮም መጺኦምና ንዓና ናብኡ። እቲ ክዳውንትና ድማ ካብቲ ኣየር ኣውሪዶም ኣብ ጎል እዮም ሰኪዖሞ ነይሮም እንድዒ። ድሕሪ ክንደይ ክዳውንትና ኢልና በኺና። እንታይ ክንመልስ ኢና ንሕና? ንሕና ደቂ ኣንስትዮ ኢና። እንታይ ኢና ክንመልስ ንሕና ኣብዚ? እንታይ ኢና ክንመልስ ኢልናዮም። እንድዒ ባዕልኹም ፍለጡ እዮም ዝብሉና ብኣምሓርኛ ገይሮም። እንድዒ ንፈልጥ ኢሎም። ዳሕራይ ናብቲ ንብረት ዝመጾ ዝብሎ ኣነን ኣነን ሓደ ኣድሓነትን ተመሊስና ኬድና ኣምጺእናዮም እተን ሻንጣታት። ሸሞንተ ሰብ፣ ሓደ ካብ እስራኤል ዝመጸ፣ ኣብቲ ኣረባ ሓደ ካብ ስዑድያ ኢልና ሸሞንተ ኮይንና ኬድና። ኣብኣ ኮፍ ኢልና ከለና እዚ ኣስመሮም ዝበሃል ፍትሓዊ ናይ ስደተኛ ጠልጠል ዝብላ ኣብዚ ክሳዶም ገይሮም እታ ኩስቶ ኢዳ ተሓኪማ ሚልዮን ሰበይቲ እያ። ንስመሮም መጺኦም ናብኡ ተሰዓዒምና ተሓናኒቕና ኣብዚ መጺና ኢልናዮም። ንሶም ሕክምንኦም ገይሮም ከይዶም ንዓና ምሳሕ ኢሎም ኣምሲሖምና። መጺኡ ሰዓት 4 ሰዓት 5 ስእሊ ስኢሎምና። ሽዑ ንሽዑ ኣውጺኦሞ እንድዒ ኣብ ፋይል ገይሮም ኣውጺኦሞ። እወ። ተሰዲ ቀቢሎም ኪዱ በሉ ኢሎምና። ሸሻንጣና ተንቅዳና ሒዝና ኪዱ በሉ ካብዚ ኢሎምና። ናበይ? እንድዒ ሆቴል ኪዱ ሕደሩ። እወ፣ ኣብ ሆቴል ደኣ ክንሓድር ሰዓት 5 ኮይኑ ሰዓት ከሰዓት 5። ስሩሕ ኣብቲ ኣፍ ደገ ኮይንና እዘን ሰልዲ ሒዝና ኣብዛ ኢድና ጠጠው። እወ። ሽዑ ኣስመሮምን ፍትሓውን መጺኦምና። እወ። ኣስመሮምን ፍትሓውን መጺኦምና። ንዑና ይበሉ ዶክተር ኣልጋነሽ ከምዚ ጌራ ተኻርያ ሒዛትና ዘለዋ። ቅድሚኹም ኢና ንሕና መጺና ኣብዚ ውጹዓት ኮይንና ነቲኦም ድማ ንሸመልባ ወሲዳቶም ኢሎምና ንሕና። ከምዚ ኢሎም እዚአን ክዳውንትኹን ኣብቲ ሆቴል ርሑቕ ሓይሊ መብራህቲ ዝበሃል እዩ እቲ ገዛ ናቶም። እወ። ርሑቕ እዩ ሓይሊ መብራህቲ ዝበሃል እዩ። ኒዮ። ኒዮ፣ እወ። ኒዮ፣ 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 ኒዮ ሓይሊ መብራህቲ ዝበሃል ቦታ እዩ። ናብኡ ከይድና እንከላይ ብእግርና እናወሰኽና ከም ገለ እዩ ዓለም እዩ ኣዲስ ኣበባ። እወ። እቲ ንብረትና ድማ ኣብቲ ሆቴል እቲናዮ። ተን ሰልዲ 300 ቅርሺ ክፈሉ ተባሂልናስ ኣብኣ ተወዲአን ተን ሰልድና ነተን ሻንጣና። እቲኦም ኣወዳት ድማ ኣብኡ ሓዲሮም፣ እተን ኣዋልድ ጥራይ ኬድና ኣምጻየን ኢላቶ እታ ሚልዮን። እወ። ኣምጻየን እንታይ ይገብራ? መለሶም ናይ ነገር ኣወዳት በቃ ኣብኡ ክንሓድር ኣብኡ ኮፍ ኣቢሎምና ኣብኡ ሕደራ ኢሎም። ኣምጻየን እንታይ ይገብራ ኣለዋ ኣብኡ ሒዝካያ ንምጻእ? ኣብዚ ምጻየን ቡን ከስትየን እየን፣ እንጀራ ከብልዐን እየን። ንሶም ድማ ነቶም ክዳውንትና ሒዞም እቶም ክልተ ኣወዳት ኣብኡ ሓዲሮም። ካብኡ ተልዮ ደዊልና ንዱባይ ንኤርትራ ስድራና ክንነግር ከመይ ጌርና? ናብ ሚዛን ኣበማ ደዊልና ኣበይ ኣለኽን? እንታይ ትገብራ ኣለኽን? ንሳ ድማ ልባ ጥፍእ ከመይ እንዳ መን ኢኽን ከኣ ከምዚ ኢልና ኣለና። ከመይ ገይራ እያ ክትኣምን? ኣይ ጽልልቲ ጥዕይቲ ቅይር። እቲ ሓደ ሰብ ደዊሉ ከምዚ ኢልክን ከምዚ በለ። ኣብኣ ሓዲርና ሓንቲ ለይቲ ምስኦም ተጸጊዕና። ካብኣ ድማ ውጻ ደዊላ ውጻ ካብኡ ናብ ሓደ ንሆም ዝበሃል። ናብ ንሆም ከምዚ ኢልካ ከይድ ገዛ ሓባቢራቶም በታ ቴሌፎን ናቶም ጌርና መሊስና ናብኡ ከድና። ምስ ንሆም ድማ ኣብኡ ክልተ ለይቲ ሓዲርና። ካብኡ ድማ ሓንቲ ሰበይቲ ረኺበልክን ኣለኹ፣ መሓዛይ ኣላ ኣብዚ ዱባይ ምሳይ፣ እሳ ምእንቲ ማርያም ኢላ ቆራቢት ሰጋዲት እያ፣ ክትሕዘክን እያ፣ ምስኣ ክትኮና ኢኽን። ዝኾንክን ስጋብ ትኾና፣ ስጋብ ዝኾንክን ስጋብ ትኾና፣ ሸለውለው ስጋብ ዝኾንክን ስጋብ ትኾና ናብኡ ኺዳ። እዛ ሰበይቲ ድማ መፂኣ ናብኡ ወሲዳሃና ኣብዚኣ ምሳይ ኮፍ በላ። ኣብዚኣ ቤተክርስትያን በለሰልና ቤተክርስትያንና እንዳኸድና ኣብኣ ወርሒ ኮፍ ኢለ። ሽዑ ኣነ ስድራ ይፀለለለ ይብሉ ኣለዉ፣ ስድራ ይብሉ ኣለዉ፣ ጓልና ኣይንኣምነክና መይታ ይብሉ ከለዉ፣ ኣዴኺ ተፀሊላ ኣይትሕምም ኮይና ኣላ ከ ብሂወታ ይብላ። ደይኣቱ ድማ ናብኡ ዋላ ቴሌፎን ተፈቲኖምልካ ኣብ ኢትዮጵያ ኮይነ ይኣቱን። እሞ ሕጂ ክትወፂ ትኽእሊ ዶ? እንታይ ኢኺ ክትገብሪ? እዋ ራሻዳ ክሕዙኒ እንድዮም። ናበይ እየ ክወፅእ? እሞ ኣዴኺ ትመውት ኣላ። ኣቦኺ እኮ ናይ ነገር ሰብኣይ ሓሪሩ ስቕ ኢሉ። ኣዴኺ ትመውት ኣላ። እሞ እንታይ ራሻዳ ክሕዙኒ እዮም? ክቆስሉኒ እዮም፣ እንታይ ክገብር እየ? እንድዒ እሞ ውፅእ ኣነ እንታይ እየ ክገብረካ? ኣነ ሰልዲ ለሚነ ሕጂ ድማ ክኸፍለኪ እየ፣ ክኸፍለልኪ እየ፣ ንዒ ውፅእ ሰልዲ ኣነ ክሕግዘኪ እየ፣ ሕጂ ክምራል ኣይወፅእን እየ። ኣነ ነባት ሓደ ሰበይቲ ነታ ሰበይቲ ባት ነብሳ ኩሉ ገሊፁ ኣሎ፣ ከምዚ ጭንቂ ረኺበ፣ ከምዚ ባት ነብሳ ድማ ኣነ ከምዚ ኢለ ክገይሽ ሓስባ ኣለኹ። ከይትወፂ እሱ ድማ ከይትወፂ እየ ዝብለካ። ኣነ ጸሎት ግበረለይ። ኣብቲ ቤተክርስትያን ደቂስና ኢና ንውዕል ነርና ምስኣ። እዋ። ምስታ ሓፍተይ መዝሙር ንሰምዕ፣ ኣብኡ ንውዕል። ሽዑ ከምዚ ኢለ ነጊረ፣ እዚ ኣብ ወርሒ ሚዛን መፂላ፣ እዛ ሓሳብ እዚ ንሚዛን ጥራይ ኢና ንረክብ፣ ወላ ሓደ ሰብ ኣይረክብን እዩ። ነቲኣ እዋ። እሞያ ብዓብዪ ልችያ። እዋ። ሽዑ ንዒ መርሃዊት ውፂ፣ ንዒ ውፂ በጃ ክትብለኒ። እዋይ በል እንታይ እየ ዝገብሮ ኢለ ብብኽያትን ብገለን እታ ሰበይቲ ድማ ኣጆኺ ደሓን ስድራ ክትረኽብሉ ውላደይ ክብሉ ምሽ ወደይ እንዳልኪ ምሽ ኣብዚ ቆልዑ ትርኢ ክትበኺ ኣለኺ ቆልዑ ትርኢ በቃ እዚ ንብዓተይ ዝሸራሕራሕ ካብ ጸልማት ወፂእኽስ ወደይ መሊስኪ ትበኺ ኣለኺ ይብላ። ነቶም ቆልዓ ሸሎ መፁ ድምፂ ወደይ ኣብዚ እዝነይ እንዳመፀ ሕምም በቃ ድገደ ሕማም በቃ ድገደ ሕማም በቃ መርሃዊት ኢሉ ከይከኣለ እየ ገዲፈዮ። ዋዋ በቃ እንዳበለ እየ ገዲፈዮ። ዋዋ ዝብል ኣብዚ እዝነይ እንዳመፀ ቆልዓ ምስ ረኣየ እዛ ነብሲ እዚኣ ድማ ቀይርያ ትብል በቃ። ዋይ እንታይ እየ ዝገብሮ ኣነሲ? ኣንቲ መርሃዊት በጃኺ ዓቕሊ ግበሪ። እዛ ሰበይቲ እኮ ነጠልጢላ ሒዛትክን ኣነ እኮ ዘለኒ የብለይን ትሰደይ እግረይ እየ እኮ ነቂዐ ዘለኹ ረኣይኒ ትብለኒ። እሳ ድማ ናህና እታ በትሪ እያ ዘይጠዓመታ። እታ ደይተኣሰረት፣ እታ ደይተጋሰስዋ ባይ ኣምበረይ፣ እዛ ኩላ ሽግር ሂባታ። ጓል ሓወይ ኣራኽቡኒ እያ ትብላ ኮይና፣ ብጓል ሓዋ ስለ ተፅዋዕ፣ እዚ ኩሉ ፀገም ሓሊፉ። እዋ። ከምዚ ኢለ ንዕ ወፂኤልኪ። ወፂእኺ። እዋ። ኣዲስ ኣበባ ወፂኤ ብባህር ዳር ዝበሃል ዓዲ ገይረ። ታሴራ ኣውፂኣትልና ስእሊ ክንስደዳልና ኢላ። ታሴራ ኣውፂኣትልና። እንድዒ እንታይ ከም ትገብሮ እሳ እንዶ እያ ግበሩ እንድዒ ከመይ ብኸመይ እየ እንደይፈልጥኒ። ሓንቲ ግዜ እያ ትድውል ታሴራ ኣምፂኣ ሰዲዳትለይ። እዋ። ንዓኒ ልችያና ሓደ ታሴራ መፂና። ኢትዮጵያውያን ዝብል ረሲዐዮ ከማን እንታይ እንታይ ከም ዝብል ናይ ኢትዮጵያ። እዋ። እሱ ሒዘ ክሓልፍ ብባህር ዳር ገይረ፣ ባህር ዳር ዝበሃል ዓዲ፣ ጎንደር ዝበሃል ዓዲ። ሕረ። ንሱዳን ክመጽእ ቡየ መጽየ። ቡ ኣሃ። መጽየ፣ ከም እቲ ሒዝኒ ዝመጽእ ሰብ ሰዲዳትለይ ብሰበሰብ ይመዋተልኪ እየ ዘለኹ፣ ሓግዝኒ። በጃኺ፣ ኣዴኺ ተጸሊላ ልባ ጠፊእዋ፣ ወድኺ ከጥፋ ደልዩ። ናበይ እያ ከይዳ? ኣብ ደገ ቅጥቅጥዋ ኣለዉ ስኪና ኢሎም ነቲ ቆልዓ ይነግርዎ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ። ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። ኣቦይ ናደኡ ካንዶ ረጊምኩማ ብርኽቲ ዓደይ። ክጋደል ወፂአስ ተሰዲደ፣ ኣታ ንዓይስ ደሓን ይኹን ግደይ፣ ዘሕዝነኒ ዘሎስ ተም ውላደይ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እንዳመስገና ኣብዚ ክንሰናበተኩም፣ ዓርቢ ምሸት ኣብ ዝኽሪ መዓልቲ እሱራት ዘተኮረ መደብ ሒዝና ክንምለሰኩም ኢና። ክሳብ ሽዑ ሰላም ቅነ።